መስትያት ቤትና። ሰላም፣ ከመይ ትውዕሉ ክቡራት ተኸታተልትና? መራሒ ኣሜሪካ ዶናልድ ትራምፕ ካብ መራሒ ጀርመን ፍሪድሪሽ ሜርስ ፍልይ ዝበለ ህያብ ከም ዝተቐበለ ኣብ ማዕከናት ዜና ተኸታቲልኩሞ ትኾኑ ኢኹም። እታ ህያብ ናይ ትውልዲ ምስክር ወረቐት ናይቲ ኣብ ጀርመን ዝተወልደ ኣባሓጎ ትራምፕ ኮይና፣ ብወርቃዊ ሕብሪ ወቂባ ኣብ ቬትሮ ዝኣተወት እያ። ኣባሓጎ ትራምፕ ፍሪድሪሽ ትራምፕ ኣብ 1869 እዩ ኣብ ካልሽታት ዝተባህለት ንእሽተይ ጀርመናዊት ቁሸት ተወሊዱ። እታ መራሒ ጀርመን ሒዝዋ ዝኸደት ናይ ትውልዲ ምስክር ወረቐት ከኣ ብመልክዕ ቅዳሕ ብቋንቋ ጀርመን ከምኡ እውን ብቋንቋ እንግሊዝ ትርጉም ዘለዋ ኮይና፣ ብሚኒስትሪ ወጻኢ ጉዳያት ጀርመን ዝተዳለወት እያ። ብዘይካዚ ሜርስ ንትራምፕ ናይ ጎልፍ መጻወቲ በትሪ እውን ከም ህያብ ተማሊኡሉ እዩ። ኣባሓጎ ትራምፕ ናብ ኣሜሪካ ዝኸደሉ ቀንዲ ምኽንያት ካብቲ ሽዑ እዋን ብንግስነት ባየር ከም ግቡእ ዝሕሰብ ዝነበረ ናይ 3 ዓመታት ሃገራዊ ኣገልግሎት ንምህዳም እዩ። ናብ ኣሜሪካ ክኸይድ እንከሎ ካብቲ ዝነብረሉ ዝነበረ ከባቢ ሞሊቑ እዩ ወጺኡ። እዚ እውን ደሓር ናብ ጀርመን ክምለስ ኣብ ዝሓሰበሉ ከቢድ ጸገማት ኣስዒብሉ ነይሩ። ብዘይካዚ ብቁጠባ እውን ደሓን ዝኾነ መነባብሮ ኣይነበሮን። ስለዚ ናብ ኣሜሪካ ብምኻድ ክልወጥ ይደሊ ነይሩ። ናብ ኣሜሪካ ምስ ኣተወ ኣባሓጎ ትራምፕ ፈለማ ከም ኣተኻኻሊ ጸጉሪ ርእሲ ኮይኑ ይሰርሕ ነይሩ። ደሓር ኣብ ስራሕ ቤት ምግቢ ተዋፊሩ ኣብ መወዳእታ ነጋዳይ ኮይኑ። ጸኒሑ ናብ ምዕራባዊ ገማግም ናብ ከተማ ሲያትልን ካናዳን ብምግዓዝ ብመንገዲ ቤት መግብታትን ሆቴላትን ደሓን ዝኾነ ቁጠባ ሃኒጹ። ወዲ ወዱ ዝብጽሖ ትራምፕ ግን ሎሚ ናይ ኣሜሪካ መራሒ ኮይኑ ካብ ሃገራዊ ኣገልግሎት፣ ካብ ድኽነትን ካልእን ሃዲሞም ኣብ ኣሜሪካ ሓድሽ ህይወት ንኽጅምሩ ዝጽዕሩ ስደተኛታት ናብ ዝመጽዎ ክጥረዙ ኣለዎም ዝብል ፖለቲካ ይኽተል ኣሎ። እታ ነባሓጉኡ ኣዕቂባ ንዕኡ ናይ ስራሕ ዕድል ፈጢራ ናይ ገንዘብ በዓል ጸጋን መራሒ ኣሜሪካን ንኽኸውን ማዕጾ ዝኸፈተት ዓባይ ሃገር ናይ በይነያ ይብል ኣሎ። ትራምፕ ብዝኽተሎ ናይ ጸረ ስደተኛታት ፖሊሲ ኣመና ፍሉጥ እዩ። ንኤርትራ እኳ ኣብዚ ሰሙን ምስ ካልኦት 11 ሃገራት ናብ ኣሜሪካ ናይ መገሻ እገዳ ኣንቢሩላ ኣሎ። ካብ ጽባሕ ሶኒ ጀሚሮም ኤርትራውያን ዜጋታት ናብ ኣሜሪካ ንኸይኣትዉ ማዕቀብ ኣብ ዝባኖም ወዲቕዎም ኣሎ። መራሒ ጀርመን ነዚ ናይ ትውልዲ ምስክር ወረቐት ከም ህያብ ክህቦ እንከሎ ዓቢ መልእኽቲ ኣለዎ። ምኽንያቱ ትራምፕ ንባዕሉ ወዲ ስደተኛ ከም ዝኾነ ዘዘኻኽር ዓቢ ህያብ ስለ ዝኾነ። ትራምፕ ምስኡ ዘላ በዓልቲ ቤቱ እውን ካብ ስሎቫክያ ኣውሮጳ ንዝሓሸ ህይወት ናብ ኣሜሪካ ዝኣተወት ወጻእተኛ እያ። ኣቦኡን በዓልቲ ቤቱን ብቐጥታ ተመክሮ ስደት ዘስተማቐሩ ክነሶም ግን ንሱ ኣንጻር ስደተኛታት ሰፍ ዘይብል ፖሊሲ ሓንጺጹ ይንቀሳቐስ ኣሎ። ናይ ኣባሓጎ ካብ ተላዕለ ኣብ 2018 ኢሳያስ ኣፈወርቂ ብኣብይ ኣሕመድ ናብ ጎንደር ዕድመ ምስ ቀረበሉ ብመገሻ ናብ ከተማ ጎንደር ከይዱ ነይሩ። ኣብይ ኣሕመድ ከኣ ንጎንደራውያን ኣባሓጎ ኢሳያስ መቓብሩ ኣብ ጎንደር ከም ዘሎ፣ በዚ ከኣ ምስ ጎንደር ፍሉይ ምትእስሳር ከም ዘለዎ ገሊጹ ነይሩ። ኢሳያስ እውን ኣብ ጎንደር ኮይኑ ቅድሚ ሕጂ ጸላእትና ኣብ ክንዲ ስርዓት ደርግ ኣምሓሩ ኢልና ንሰብኽ ምንባርና ጌጋ ምዃኑ ተረዲእና እዩ፣ ቁኑዕ ኣይኮነን ክሳብ ኢሉ መደረ ዘቕርብ በጺሑ ነይሩ። ኢሳያስ እውን ልክዕ ከምቲ ትራምፕ ኣብ ልዕሊ ስደተኛታት ዝኸዶ ዘሎ ኣካይዳ፣ ንሱ እውን ነቲ ዝተፈጥረሉ ከባቢ ኣመና ከም ዝጽየኖ ይንገረሉ። ኣብይ ኣሕመድን ፍሪድሪሽ ሜርስን ግን ንትራምፕን ንኢሳያስን በቲ ዘሕሞም ጎኖም እዮም ሸቕ ኣቢሎሞም። ትራምፕ ነቲ ህያብ ኣመና ከም ዝፈተዎ እዩ ተዛሪቡ። ብኽብሪ ኣብ መንደቕ ከም ዝሰቕሎ እውን ገሊጹ። ምስ ጀርመን ፍሉይ ዝኾነ ሕውነትን ምሕዝነትን ክፈጥር ከም ዝደሊ እውን ገሊጹ። መራሒ ጀርመን ዕድል ገይሩ ከም መራሕቲ ዩክሬንን ደቡብ ኣፍሪቃን ኣብ ቤተ መንግስቲ ኣሜሪካ ኣይተዘለፈን። እኳ ደኣ መራሒ ጀርመን ጽቡቕ ምልከት ቋንቋ እንግሊዝ ስለ ዘለዎ ብትራምፕ ኣመና እዩ ተፈትዩ። ትራምፕ ኣብ ቀዳማይ እብረ ኣብ ስልጣን ኣብ ዝነበረሉ ኣብ ጀርመን ኣንጀላ መርክል እያ ነይራ። ትራምፕ ምስ መርክል ጽቡቕ ዝምድና ኣይነበሮን። መርክል እውን ብኦባማ እምበር ብትራምፕ ሕጉስቲ ኣይነበረትን። ሎሚ ብዙሓት ኤርትራውያን ልክዕ ከም ኣባሓጎ ትራምፕ ፍሪድሪሽ ትራምፕ ካብቲ ገደብ ዘይብሉ ሰብኣዊ ክብሪ ወዲ ሰብ ዘይሕለወሉ ብስም ሃገራዊ ኣገልግሎት ዝጽዋዕ ሃገራዊ ባርነት ክሃድሙ ንኣሜሪካ ሓዊስካ ናብ መላእ ዓለም ተበቲኖም ኣለዉ። ታሪኽ መመሊሱ ይደጋገም፣ ደቂ ሰባት ግን ኣይመሃሩን። ኣባሓጎ ትራምፕ ፍሪድሪሽ ትራምፕ ብ1902 ካብ ኣሜሪካ ናብ ጀርመን ምስ ተመልሰ፣ ኤልሳቤጥ ዝተባህለት ኣብታ ንሱ ዝተወልደላ ቁሸት ብ1880 ዝተወልደት ጀርመናዊት ሰበይቲ ተመርዕዩ። ኣብ 1905 ዓመተ ምህረት ፍሪድሪሽ ትራምፕ ሃገራዊ ግቡኡ ምፍጻም ስለ ዝተሓሰመ ናብ ኣሜሪካ ተጠሪዙ። በዓልቲ ቤቱ ኤልሳቤጥ እውን ምስኡ ናብ ኣሜሪካ ኣምሪሓ። ብድሕሪ እዚ ፍሪድሪሽ ትራምፕ ኣብ ዓመተ 1918 ብናይ ስጳኛ ጉንፋዕ ተለኺፉ ካብ ዓለም ብሞት ተፈልዩ። ኣብቲ እዋን ኣብ ዓለም በቲ ሓድሽ ቫይረስ ማእለያ ዘይብሎም ህዝቢ ሃሊቖም ነይሮም። ትራምፕ መራሒ ኣሜሪካ ምስ ኮነ ኸኣ ንዓለም ዘጨነቐ ኮሮና ቫይረስ መጺኡ። እቲ ዘገርም ትራምፕ ካብ ናይ ኣባሓጉኡ ታሪኽ ከይተማህረ ኣብ ልዕሊ ክንክን ኮሮና ቫይረስ ከቢድ ተቃውሞታት ነይርዎ። ነቲ ቫይረስ እውን ብዙሕ ኣቓልቦ ይህቦ ኣይነበረን። ፍሪድሪሽ ትራምፕ ምስ ዓረፈ ነቲ ተዓዊትሉ ዝነበረ ናይ ንግዲ ስራሕ በዓልቲ ቤቱ ቀጺላቶ። ካብኡ ብዘይሰንፍ እውን ነቲ ሃብቲ ንሰማይ ከም ዝዓርግ ገበረቶ። ኣብ 1966 ግን ኤሊሳቤጥ ኣብ ከተማ ኒውዮርክ ዓሪፋ። ካብ ጀርመን ካብ ተራ ናብራ ናብ ኣሜሪካ ብምኻድ ኣብ ኣሜሪካን ኣብ ዓለምን ኣለዉ ካብ ዝበሃሉ ናይ ገንዘብ ሰብ ጸጋ ንምዃን ዝበቕዐ ፍሪድሪሽ ትራምፕ ንሱ ዝወለዶምን ደቂ ደቁ በዓል ዶናልድ ትራምፕን እውን ኣይሰነፉን፣ ነቲ ስራሕ ጽቡቕ ቀጺሎሞ። ካበይ ከም ዝመጹን ብኸመይ ከም ዝተበገሱን ንዘይምርሳዕ ግን እዛ ናይ ትውልዲ ምስክር ወረቐት ዓባይ መዘኻኸሪት እያ። ትራምፕ ብዓሌቱ ካብ ኣሜሪካ ዝበቖለ ሰብ ኣይኮነን። ኣብ ኣሜሪካ ደኣ ተወሊዱ እምበር ዝመጻሉ ሓረግስ ጀርመናዊ እዩ። ነዚ ኸኣ ኣጸቢቑ ክሳብ ዝስወጦ ክንገሮ ይግባእ። ምኽንያቱ ካልኦት ሰባት እውን እቲ ንሱን ዓሌቱን ካብ ኣሜሪካ ዝረኸብዎ ተኽእሎታት ክጥቀሙሉ ስለ ዘለዎም። ኢሳያስ ኣፈወርቂ ካበይ ነቒሉ ብኸመይ ኣብዚ ሕጂ ዘለዎ ክበጽሕ ክኢሉ ብዙሕ ኣካታዒ እዩ። ንሱ ንባዕሉ እውን ብዛዕባኡ ክጽሕፍ ኣይደልን። ኤርትራውያን ብዛዕባኡ ዝብልዎን ዝፈልጥዎን ግን ብዙሕ እዩ። ሕሜታታት ኣሎ፣ ግን ከም ናይ ኣባሓጎ ትራምፕ ታሪኽ ግልጽ ዝበለ ታሪኽ የብሉን። ኩሉ ብድፈኖ ድፈኖ እዩ ዝኸይድ ዘሎ። ብዝኾነ መልእኽቲ ናይዚ መደብ ዝኾነ ሰብ ካበይ ከም ዝተበገሰ ክርስዕ የብሉን። ምስ ሓለፈሉ ኸኣ ነቶም ኣብቲ ንሱ ሓደ እዋን ዝነበረሉ ቦታ ዘለዉ ሰባት ክጸቕጦም የብሉን ንምባል እዩ። ደሓን ወዓሉ ወይ ኣምስዩ። ጽባሕ ብኻልእ መደብ ክንራኸብ ኢና። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።